እዙ ባህግና እዩ ባህግና ሜድያ ብሰልፊ ዲሞክራሲ ሕዝቢ ኤርትራ ዝዳሎ ሰሙናዊ መደብ እዩ ዝኸበርክንን እንዝኸበርኩምን ተኸታተልቲ ፕሮግራምና ንሎም 8 መጋቢት 2026 አህጉራዊ መዓልቲ ደቂ አንስትዮ ምኽንያት ብምግባር ዝተዳለወ ፍሉይ መደብና እንሆ ነቕርብ ንምክትታሉ ብኽብሪ ንዕድም ክቡራትን ክቡራንን ሰማዕትና ቃልሲ ደቂ አንስትዮ አንጻር ድርብ ወፅዓ ብዝብል አርእስቲ ብምኽንያት 8 መጋቢት አህጉራዊ መዓልቲ ደቂ አንስትዮ ዝወፀ መግለፂ እንሆ ዘቕርበልኩም አስጋደት ምሕረት አብ እየ ደቂ አንስትዮ ፍርቂ ሕብረተሰብ ስለ ዝኾና ብዘይተሳትፎን ዝዕወት ሰውራ የለን ዝብል ጭርሖ ግደጓል አንስተይቲ ኣብ ምቕያር ሕብረተሰብ ክሳብ ክንደይ ብተመክሮ ዝተረጋገፀ ወሳኒ ምዃኑ ዘመልክት እዩ ኣብ ርእሲ እዚ ኣብ ህዝባዊ ዕብየትን ቃልስን ጻር ድርብ ወፅዓን ብፅሒት ከም ዘለዋ ዘመልክት እውን እዩ እዚ ከምዘኢሉ እንከሎ ኣብ ድሮቲ ንኽተተርፍሲ ሃብ ኣብ ትሕቲ ዝብል አህጉራዊ ጭርሖ ዝዝከር 8 መጋቢት ዓለም ለኻዊ መዓልቲ ደቂ አንስትዮ 2026 ንርከብ ስለ ዘለና እንቋዕ ኣብፀሓክን ኣብፀሓና ኣብዚ እዋን እዚ ብሳላቲ ነዊሕ መዋእል ንዝወሰደ ቃልስን ተሳትፎን ጓል አንስተይቲ ኣፍልጦ ዝህቡ ስርዓታት በብኹርንዑ ምምስራቶም ብደረጃ ዓለም ክንርኢን ከለና ተሳትፎኣ ይብርኽ ምህላው ምርዳእ ይከኣል ብመንፅር ተሳትፎ ኣብ ፓርላማ ኣብነት ንምጥቃስ ኣብ ሩዋንዳ 61.3 ካብ ሚእቲ ኩባ 53.1 ካብ ሚእቲ ቦሊቪያ 53.1 ካብ ሚእቲ ሜክሲኮ 48.2 ካብ ሚእቲ ደቡብ አፍሪቃ 42.7 ካብ ሚእቲ ኡጋንዳ 34 ካብ ሚእቲ ወንበራት ብደቂ አንስትዮ ዝተታሕዘ እዩ ኣብ ወተሃደራዊ መዳይ ከዓ ብደረጃ ዓለም ብማእኸላይ ገምጋም ኣብ ሓይሊ ኣየር 24.1 ካብ ሚእቲ ኣብ ሓይሊ ባሕሪ ድማ 21.3 ካብ ሚእቲ ደቂ አንስትዮ ምዃነን መዛግብቲ የርእዩ እዚ ዝተጠቕሰ ኣሓዛት እኹል እዩ ማለት ዘይኮነ ኣብ ዝበረኸ ንምብፃሕ እቲ መንገዲ ተታሒዙ ከም ዘሎ ዘርኢ እዩ ኣብ ኤርትራ እኳ ፓርላማ ስለ ዘየለ ብዛዕባ ተሳትፎ ደቂ አንስትዮ ዝለዓል ኣይኮነን ካብታ ማዕረ ደቂ ተባዕትዮ ጀግንነት ብምፍፃም እትምጎስ ጓል አንስተይቲ ሓንቲ እኳ ኣብ ወተሃደራዊ መዓርግ ጀነራልነት ዘይምብፅሓ መርኣያ ኤርትራዊት ጓል አንስተይቲ ክሳብ ክንደይ ካብ ውፅኢት ናይቲ ኣብ ቃልሲ ዝኸፈለቶ ዋጋ ተነፊጋ ከም ዘላ ዘርኢ እዩ ህግደፍ ሎሚ እውን ንጓል አንስተይቲ ኣብ ልዕሊ ትድርብ ወፅዓ ኣብ ብዝድርብ ኣገባብ ካብ ምስታፍ ዓዲ ኣይወዓለን ኤርትራዊት መንእሰይ ኣብ መደበር ታዕሊም ሳዋ ኣብ እትፀንሓሉ ዘጋጥማ ሓሳረ መከራ ከዓ ናይ ዝኣብነት እዩ ኤርትራዊት ኣብ ግዜ ሰውራ ንወሳኒ ተሳትፎ ጓል አንስተይቲ ተግቢራቶ እያ ኣብ ሃገርና ንዝነበረ ባህላውን ሃይማኖታውን ዕንቅፋታት ፈንፂጋን ንኩሉ ተፈጥሮአዊ ተፅዕኖታት ክኢላን ንትርጉም ማዕርነት ብንቕሓት ተገንዚባ ምስ ወድ ተባዕታይ ብቁፅሪ ጥራይ ዘይኮነ ኣብ ባይታውን ተግቢራቶ እያ ወድ ተባዕታይ ዝኽእሎ ክኢላ ጥራይ ዘይኮነ ፀብለልታ ዘርኣየትሎም ተመክሮታት ምንባሮም እውን ዘርሳዕ ኣይኮነን እቲ ሓቂ ከም ዝኽነሱ
ብናይ ሓሶት ናይ ዋዕሮ መዝሙር ንምዕሻዋ ዝግበር ሸርሒ ግደፍ ግና ዘተዓዛዝብ እዩ። መላ ህዝቢ ኤርትራ እታ በቓልሱ ዘረጋገፃ ሃገሩ ከመይ ክትኮነሉ ከም ዝደሊ ዘማዕድዎ ራእይ ነይርዎ እዩ። እንተኾነ ኤርትራ ድሕሪ ናጽነት ብሰንኪ ህግደፍ ኣንጻር ትፅቢቱ ከም ዝኾነት ብግብሪ ዝርአ ዘሎ እዩ። ስለዚ እያ ድማ ኤርትራ ድሕሪ ነፃነት ኣንጻር ትፅቢት እቲ ዝተቓለሰላ መላእ ህዝባ ጥራይ ዘይኮነ ብዓለም ደረጃ እውን ናይ ድሕረትን ጥሕሰት መሰላትን ኣብነት ኮይና እትጥቀስ ዘላ ኤርትራዊት ጓል ኣንስተይቲ እውን ከም ውፅኢት ናይቲ ኣብ ግዜ ሰውራ ዘካየደቶ ድርብ ቃልሲ ኣብ መጻኢቲ ኤርትራ ድርብ ኣወንታ ትፅበ ከም ዝነበረት ብዝተፈላለዩ ኣገባባት ኣብ ዘዝተወደበቶ ኮይና ዘንፀባረቐቶ ነይሩ። እንተኾነ ብሰንኪ ጥልመት ናይቲ ጨካን ጉጅለ ኣብታ በቓልሳ ነፃ ዘውፀታ ኤርትራ ካብቲ ኣብ ቃልሲ ክትወፍር እንከላ ዝነበራ ወፅዓ ብዝገደደ ተደራራቢ ወፅዓታት ኣብ ሃገራ ኮነ ኣብ ስደት ብብዙሓት ምጥቃሶም ዘሰክፉ ሕማቕ ተርእዮታት እትሳቀየ ዘላ እያ። ህግደፍ ብዘሕፍር ሸፈጥ ብኣጻብዕ ብዝቁፀራ ሕድሪ ሓርበኛታት ኣዴታተንን ኣሓተንን ደቀንን ዝጠለማ ባእታታት ሰብ ፍሉይ ሓለፋ ኣሳቲፉ ክወራዘይ እዩ ዝፍትን። ኤርትራዊት ጓል ኣንስተይቲ እቲ ቃልሲ ደቂ ኣንስትዮ ኣንጻር ድርብ ወፅዓ ዝብል እምነት ወትሩ ካብ ሕልናኣ ከምዘይወፅእ ርዱእ ኮይኑ 8 መጋቢት ዓለም ለኸ መዓልቲ ደቂ ኣንስትዮ ክትዝክር እንከላ ብፍላይ እቲ ካብ ኤርትራ ወፃኢ ብዝተፈላለዩ ውዳቤታት ተካይዶ ዘላ ናይ ቃልሲ ሕራንኣ ዝያዳ ከም ዝብርኽ ፍሉጥ እዩ። ኤርትራዊት ጓል ኣንስተይቲ ኣብ ቅነ 8 መጋቢት ኮይና ከመይ ነይረ ኣብ ከመይ ከ ኣለኹ ኢላ ክትሓትት ባህርያዊ እዩ። መልሳ ከዓ ተሳትፎይ ካብ ዝነበሮ ብራኸ ኣንቆልቁሉ ዝብል ከም ዝኸውን ህልው ኩነታት ዝምስክሮ እዩ። ኣብ ከምዚ ዝኣመሰለ ዝኽሪ ብዛዕባ ብኸመይ ናብቲ ኣብ ግዜ ሰውራ ዝነበራ ብራኸ ነቲ ህልው ኩነታትና ብዝምጥን ትምለስ ክትሓስብ እምበር ስለ ዝተጠልመት ብዘካየደቶ ቃልሲ ክትጣዓስን ተስፋ ክትቆርፅን ኣይግባኣን። ከምቲ ዝተጠልመ ሓርነት ህዝቢ ንምምላስ ዝካየድ ዘሎ ቃልሲ ኣንጻር ድርብ ወፅዓ ጓል ኣንስተይቲ ንዝካየድ ቃልሲ እውን ብዘይካ ምሕዳሱን ምሕያሉን ካልእ መተካእታ የለን። ደቂ ኣንስትዮ ዘካየድኦ ዘለዋ ቃልሲ ንተሳትፎ ጥራሕ ዘይኮነ ኣብ ማዕረ ክፍሊት ማዕረ ስራሕ ዝዓለመ ክኸውን እንከሎ ኣብ ከም ኤርትራ ዝኣመሰለ ሃገራት ዝረአ ዘሎ ግና ንኣገልግሎት ጥራሕ ከም ዝድለያ ክኸውን እንከሎ የሕዝን። ኣብዚ ምእንቲ ሓርነት ህዝቢ ኤርትራ ንቃለሰሉ ዘለና መድረኽ ድሩትነት ተሳትፎ ጓል ኣንስተይቲ ካብ ዘሻቕሉ ዓበይቲ ብድሆታት ሓደ ኮይኑ እምብዛ ተስፋ ዘቁርፅ ግና ኣይኮነን። ብዘይ ተሳትፎ ጓል ኣንስተይቲ ዝዕወት ሓርነትን ዲሞክራስን የለን ዝብል ናይ ብዙሓት እምነት ካብ ኮነ በቲ ብኩራት እትሻቐል ጓል ኣንስተይቲ ጥራይ ዘይኮነት ናይ ኩሉ ናይ ህዝባ ዝኾነት ኤርትራ ዝብህግ ሻቕሎት እዩ። ብፍላይ እተን ሰብ ድርብ ወፅዓ ኤርትራውያን መንእሰያት ደቂ ኣንስትዮ ኣርማን መተካእታን ናይተን ሰብ ቅያዴታተን ምዃነን ተረዲአን ኣብ ምብርታዕ እቲ ተተይ ዝብል ዘሎ ውዳቤታት ደቂ ኣንስትዮ ንክሳተፋ ኣብዚ ቅነ 8 መጋቢት ነዘኻኽረን። ቃልሲ ደቂ ኣንስትዮ ፍሉይ ግምትን ቆላሕታን ዝወሃቦ እምበር ካብቲ ቃልሲ መላእ ህዝቢ ኤርትራ ተፈልዩ ዝረአየ ከም ዘይኮነ ብፍላይ ኣብዚ ልዑላውነት ናይ ምዕቃብን ጸረ ዲሞክራሲ ናይ ምውጋድን ቃልሲ ኣብ ቅድሜና ድርብ ብድሆ ኮይኑሉ ዘሎ ወሳኒ እዋን ዝተወሃሃደ ኣበርክቶ ኩሉ ደላይ ፍትሒ ኤርትራዊ ከም ዘድልዮ ክዝንጋዕ ኣይግብኦን። 8 መጋቢት ስለምንታይ ከም እትዝከር ኣብ በበይኑ ኩርናዕ ዓለም ዘለዋ ደቂ ኣንስትዮ ዝረዳድዓላ ኮይና ግና ድማ ኣብቲ ኣዘኻኽራ
ነናብቲ ዝነብራሉ ዘለዋ ሓለዋት ከም ዘቃኒኦ ፍሉጥ እዩ ብመንጽር እዚ ኤርትራዊት ጓል ኣንስተይቲ ንጭርሖ ቃልሲ ደቂ ኣንስትዮ ኣንጻር ደርብ ወፅዓ ምስቲ ኤርትራን ህዝባን ዝሓልፈዎ ዘለዉ ህይወት ኣገናዚባ እትበራበረሉ ከም ዝኸውን ናይ ሎሚ መግለፂና ኣብዚ ይፍጸም ኣብ ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ቀንዩ ሰማዕትና ናይ ሎሚ መደብና ኣዴ ወላዲተ ካብ እትብል ዜማ ነፍሲሄር ዑስማን ዓብድርሒም ንሰናበተኩም ዓወት ንሸሞንተ መጋቢት